ናብ ናይ ሎማዓንቲ ቪድዮ ሒዘኩም እንትሰግር፣ ኤርትራውያን ደቂ ኣንስትዮ ኣብ ግብፂ እስር ቤት ብዘይ ፍርዲ ይእሰራ ኣለዋ፣ ይዕመፃ ኣለዋ። ብዙሓት ሰባት ነዚ ጉዳይ እዚ ይዘራረብሉ ኣለዉ። ቃል ዝሃበት ሓንቲ ሓፍትና እውን ኣላ፣ ኣብቲ ቪድዮ ክትሰምዕዋ ኢኹም። ደጃት ዝበሃል ሓደ ቆልዓ ኣሎ። ንወዲ ቢተው ሓደ ፕራንክ ገይርዎ ኣሎ። ናይዚ ዓመት ብሉፅ ፕራንክ ኢልና ክንገልፆ ኢና። ኣብቲ ውሽጢ ግን መስሓቂ ትሕዝቶታት ኣለዎ። ሓቂ ድዩ ሓሶት ክትሰምዕዎ ኢኹም፣ ሰሚዕና ኢና ክንፈርድ። ሞር ግን ኣብቲ ናይ ዝተዘርበ ቪድዮ ስለ ዘስሓቐና ማለት እዩ፣ ወይ ከዓ ስለ ዘገረመለይ ኣነ ብወገነይ ክንሰምዖ ኢና፣ እቲ ጉዳይ ከዓ ክንሪኦ ኢና። ኣብ ትግራይ ዘሎ ምዕባለታት ዝተፈላለየ እዩ። ካብኣቶም ከዓ መብዛሕትኡ ሰብ ማለት እዩ ነቲ ኲናት ከወግዞ እዩ ተራእዩ ዘሎ። ዝኾነ ይኹን ዓይነት ዝግበር ውግእ ይኹን ዋላ ቃልሲ በልዎ ገለ በልዎ ሹም ቀይሩ እምበር ንሕና ካብ ፀገም ኣይወፃናን ኢና ኣይንደልዮን ኢና ዝብል ስምዕታታት ናይ ብዙሓት ደቂ ኣንስትዮ ናይ ብዙሓት መናእሰይ ክትሰምዑ ኢኹም። በዓል ሃይለ ደደቢት በዓል ስታሊን ከዓ ዝበልዎ ጉዳይ ንእግረ መንገድና ክንሰምዕ ኢና ማለት እዩ። እዚኦም ኩሎም ከም ዘለዉ እናሃለዉ ኣብቲ ናይ ሎማዓንቲ ቪድዮ ብዙሓት ዲቴይልስ እንዲዮም ዘለዉ ትሕዝቶታቱ ማለት እዩ። ኣነ ከዓ ንዓኣቶም ሕፅር ሕፅር ኣቢለ እየ ሪኣክት ክገብረልኩም ክትሰምዕዎም ምእንታን ማለት እዩ። ሶ ናብ ናይ ሎማዓንቲ ቪድዮ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ኢኹም ክትጅምሩ ዘለኩም ክብለኩም እየ ዝደሊ። ዌል ነባራት እንድሕር ደኣ ኮይንኩም መንጌ መንግስ መንጌ ሽደን ግን ከማኻ ዝሓምቕ ምሁር የለን። ስለምንታይ ነብስኻ ተውድቕ? ክመርሕ ኣይክእልን እየ ማለት እንታይ ማለት እዩ? ህዝብኻን ሰራዊትካን ክተድሕን ዘይትፅዕር ንእሽቶ እንዲኻ። እዚ ናትካ ፍልጠት ምሳይ ተዝህሉ ቀደም ኣብ ዝህሎ ምሃለኹ ነይረ ኢልኒ ማለት እዩ። ፈላጢ እየ መሲለካ። ፈላጥ ኣይኮንኩን። ብኣፍ ጨለ ኣብ ተግባር ዘየለ ክኸውን ይኽእል እዩ። ሶ ፈላጥ ማለት ብዙሕ ዘንበበ፣ ብዙሕ ዝተምሃረ፣ ብዙሕ ዝተረድአ እዩ። ኣነ ከዓ ምሁር ኣይኮንኩን። ምሁር ክብለካ ከለኹ ሓንቲ ዲግሪ ኣላኒ ከም ሰበይ ማለት እዩ። ዌል ሓንቲ ዲግሪ ከዓ ብኮምፒውተር ሳይንስ እያ ንሳ እውን። ምስዚ ምትሓዝ ዋላ ሓንቲ ነገር የብላን። ሞር እንድሕር ደኣ ዓደይ ትጠልበኒ ኮይና ንዝኾነ ትደልየኒ እንድሕር ኮይና ግን ኣብቲ ዝደለየትኒ ቦታ ክርከብ ድሉው እየ ማለት እዩ። እዚኣ ክብለካ ዝደሊ። ነቶም ቅፅል ኣቢለ ዘንብቦም ርእይቶታት ከዓ ፀጋ ሓጎስ ላይክ ላይክ ጌራትለይ ኣላ ማለት እዩ። ፍሽኽ ኢላ ኣላ። ብጣዕሚ የቐንየለይ። ትርሓስ ትርሓስ እውን ከምኡ ላይክ ላይክ ጌራቶ ኣላ። የቐንየለይ። ለምለም ኣሰፋ ግርማይ ከምዚ እውን ለምለም ዝኾነ ርእይቶ ሂባትኒ ኣላ ማለት እዩ። ንኩልኹም ብጣዕሚ የቐንየለይ ክብለኩም ይደሊ። ናብቲ ቀዳማይ ቪድዮ እየ ክሰግር። ነዘን ኣብ ግብፂ ዘለዋ ኣሕዋትና ድምፂ ንኹነን። እንታይ እዩ ዝግበር ዘሎ ኣብ ግብፂ? እንታይ ከ እዮም ዝገብሩ ዘለዉ? እንታይ እዩ እቲ ሕመቓት መበገሲኡ ዝብል ኣብቲ ናይ ሎማዓንቲ ቪድዮ ተሪኢኹሞ ግልፂ ክኾነልና ኢለ ይግምት ማለት እዩ። ንቐፅል። ስለዚ ኣዋልድ ኣሕዋትና ብዘይ ገበን ብዘይፈፀሞ ዝኾነ ነገር ምስ ወረቐተን ምስ መንቀሳቐሲአን እንተተገፊፈን ኣብ ሕጊ ይኣትዋ ኣለዋ። ኣብ ቤት ፍርዲ ቀሪበን ልክዕ ከም ገበነኛ ይፍረዳ ኣለዋ። ረኣይዎ። ስለዚ ብሙሉኣትካ ርኢኻን ሰሚዕኻን ሸር ከይበልካዮ ኣይትሕለፍ። ናብ ኩሉ ንክበፅሕ ብሙሉኣትና ሓሓንቲ ሸር ንበል፣ ሓሓንቲ ፖስት ንበል። ቴንክ ዩ ሃርት። ነዞም ኣብ ግብፂ ዘለኹም ኣሕዋት ከዓ መዋፅኦ ይፍጠረልኩም፣ ፈጣሪ ምሳኹም ይኹን። ኣብ ልዕሊ ደቂ ኣንስትዮ ካልእ እንታይ ይወርድ? ብጀካ ናይ ቆልዑ ሲ ኣብ ደቂ ኣንስትዮ ዝተተሓዛ እንታይ ዘዕልላ ከለዋ? ዋላ ኣብቲ ፖሊስ ኣትየን ባዕሎም እዮም ዝዕምፅወን፣ ባዕሎም እዮም ዝጋሰስወን ዘለዉ። እቶም ፖሊስ? በቃ ባዕሎም እዮም ዝጋሰስወን ዘለዉ። እንዳ ፖሊስ ኣትዮም ኣብራሻ ከይተረፈ፣ ኣብራሻ ከይተረፈ ዝኾነ ነገር መድሃኒት ነስኒሶም ኣብ መኪና ኣትዮም ተረዲእካ ኣሎ፣ የሕዋትና ፃወትለን ኣለዉ። እንታይ ወሪድዎ ወድኺ? ወዲ ተረዲእካ ኣሎ? ወዲ 9 ዓመት እዩ፣ ሕጂ ወርሒ 9 ዓመት ክገብር እዩ። እንታይ ወሪድዎ? እንታይ ነይሮም? ኣነ ኩዳር ከምፅእ ከይደ፣ ኣስቤዛ ከምፅእ ከይደ ተረዲእካ። ሕጂ ይፃወት ነይሩ፣ ሓበሻ ኣሎ ብትሕተይ ድኳን ዘለዎ፣ ኣነ ከዓ ንሱ ስለ ዘለዎ ቁልሕ ይብሎም ይርእዮም እዩ። ገዲፈዮም ከይደ፣ ስሩ ውፅኦም ተረዲእካ ብኢዱ መዓኮር ከምዚ ክስታይ ገይሮም፣ ብኢዶም ገይሮም ፈቲኑ። ቆልዓ በቃ ካላስ ዓይኒ ዓቐብ ኣይንቆልቁል ኮይኑ ሕክምና ምስ ወሰድክዎ ወድኺ ከምዝን ከምዝን ገይሮም ፈቲኖም ኣለዉ ገለ ኢሉኒ ኢላትኒ እታ ዶክተር። ምንጋር ኣብይኒ፣ እሱ ከዓ ፈሪሑ ስለ ዝዛረብ ገለ እንተኢሎሞም ኣነ ከዓ ስለ ዝዛረብ ስቕ ስለ ዘይብል ክትበኣስ እያ ኢሉ ወሲድኒ። ሓደ 14 ዕድሚኡ ብጣዕሚ ብጣዕሚ እዩ ዝሕዝን። ከም ዝሰማዕኹሞ እዩ፣ እዘን ደቂ ኣንስትዮ ኣብ ከቢድ ሓደጋ ኣለዋ። ድምፂ ዝኸውን ብምሉኡ ዘበለ ዓቕሚ ዘለኩም ብምሉእኹም ማለት እዩ፣ ብሕጊ ተርክቡ ክተርክቡ፣ ብድምፂ ተርክቡ ከዓ ድምፂ ክትኮኑ ንእግረ መንገደይ ፃውዒተይ ክቕርበልኩም ይደሊ ማለት እዩ። እዘን ደቂ ኣንስትዮ እዚአን ኣሕዋትና እየን። ኣብ ዝተፈላለየ ዓለም ማለት እዩ፣ ብፍላይ ኣብ ግብፂ ከም ትሰምዕዎ ዘለኹም ኣዝዩ ብዙሕ ሓደጋታት ይወርደን ስለ ዘሎ፣ ነዚ ጉዳይ እዚ ብዝተፈላለየ መንገዲ ፕሮፓጌት ክግበር ከምዚ ዓይነት ወግዒ ድምፂ ንምዃን ኩላና ክንስለፈሉ ስለ ዝግባኣና ማለት እዩ፣ ድምፂ ክትኮንወን ክንኮነን ኣለና ዝብል ኣመለኻኽታ ስለ ዘለኒ እዩ ነቲ ቪድዮ ሒዘ መፅየ ማለት እዩ። ሕጂ ናብዚ ሓውና ዘሎ ጉዳይ ቀፂልና ክንሰግር ኢና። ናይዚ ሓውና ጉዳይ ከዓ ትሪእዎ ኣለኹም፣ ብጣዕሚ ዝሕዝን እዩ፣ ክነግረና እዩ። ኤርትራዊ ቆልዓ ትማሊ ሞይቱ ኣብ ጀርመን ተራኺቡ። ናቱ ሬሳ ኣዝዩ ቆሲሉ ነይሩ፣ ብዙሕ ቁስልታት ነይርዎ። ኣብዚ ትሪእዎ ዘለኹም 14 ዕድሚኡ ዮዘፍ ዝበሃል ኤርትራዊ ንእሽቶ ሓውና ናቱ ሬሳ ትማሊ ሰዓት 5 ኣብ ጀርመን ተራኺቡ። ሕጂ ሓድሽ መግለፂ ወፂኡ ብዝተፈላለየ ጋዜጣታት ናቱ ኣዲኡ ኢንተርቪው ከም ዝገበረት ምስ ቢልድ ሳይት ንሳ ትብል ኣላ፣ እዚ ቆልዓ ንዓይ ትማሊ ኢሉኒ ናብቲ ናቱ ሽትሰን ፈርኣይን ክኸይድ እዩ። ሕጂ ሽትሰን ፈርኣይን እንታይ ማለት? ከምዚ ክሉብ ኣብኡ ከይድካ ትትኩስ ብሽጉጥ ብዝተፈላለየ ናይ ማሳርያ ንብረት ሓደ መምህር ኣለካ ክሉብ እዩ በቃ ብሓፂሩ። ዝወዲ ሃማን ኣብ ኩሉ ከም ዝሳተፍ ከም ዝነበረ ፅቡቅ ኢንቴግሬሽን ከም ዝገበረ ኣብ ዓድና ንፈልጥ። ኣብ ሪያል ሹዶ ይመሃር ነይሩ። 2016 ኣብዚ መፂኡ ሽዑ 4 ዕድሚ ነይሩ። ዳርጋ ጀርመናዊ እዩ። ሕጂ እዚ ቆልዓ ናብኡ ክኸይድ እየ ኣብኡ ዩኒፎርም ሓድሽ መፂኡ ኣሎ ክለብሶ እየ ንኣዲኡ ኢልዋ ኣብቲ ገዛ ወፂኡ። ብዙሕ ሰዓታት ምስ ጠፍአ ኣዲኡ ናብቲ ክላብ ደው ኢላ ምስ ሓላፊ ተዛሪባ ንሱ ኢልዋ ከዓ ከምኡ ዓይነት ቆፀራ ሎማዓንቲ ኣይነበረና። ሕጂ መን እዩ ነዚ ቆልዓ ቀቲልዎ? ንዕኦም ንቐድሖ ማለት ነቶም ናይ ቀደም። ብጣዕሚ ዝገርም እዩ። መን ይቀቲልዎ ዝብል ሓያል ሕቶ እዩ። ብፍላይ ግን ኣብ ጀርመን ከምዚ ዓይነት ጉዳያት ብተደጋጋሚ ንሰምዕ ኣለና። ኣዝዩ ዝሕዝን እዩ። ጀርመን ሲ ብጣዕሚ ዝሕዝን ጉዳይ እዩ ዝገጥመና ዘሎ ማለት እዩ። ከምዚ ብዙሓት ዝተፈላለዩ ቆልዑት መናእሰይ ገና ዕድሚኦም ዘይኣኸለ ሞይቱ ተረኺቡ ከምዚ ኢላ ተረኺባ ዝበሃል እዚ ጉዳይ እዚ መበገሲኡን መንቀሊኡን እንታይ ክኸውን ከም ዝኽእል ኣብኡ ዘለኹም ማሕበረኮም ብፍላይ ከዓ ማለት እዩ ጎበዛት ሰባት ዘለኹም ሲ ንናይ ባዕልኻትኩም ስራሕን ሓላፍነትን ክትዋፅኡ እየ ኣነ ዝፅዋዕኩም ወይ ከዓ ዝዕድመኩም ማለት እዩ። እስኪ ዳኒ ስሚ ሎቃምፅ ክብል ገሊፅዎ ኣሎ። እዚ ሓውና ኣሎ፣ እዚ ከዓ ስየም ኣሎ። እስኪ ንስማዓዮ። ግን እሱ ኣየዕውተናን እዩ ዘሎ ኣብዚ እዋን እዚ። እቲ ቀደም ዝነበረ ሰብ ገንዘብ ቀልጢፉ ናብ ስድራ ቤት ስራሕ ስራሕ ኣቢሉ ክሕግዝ እዩ ዝስደድ ክሕግዝ ነይሩ። እዋ። በቲ ሽዑ ዝነበረ ሲትዌሽን፣ እዋ፣ ሽዑ እዋ። ዝነበረ ኩነታት ኮኑ ከምኡ ዝደፋፍእ ስለ ዝነበረ፣ ጥሜት ነይሩ፣ እዋ። ኩናት ነይሩ፣ ብዙሕ ነገር ስለ ዝነበረ። ኣንታ ክቡር ሓው፣ እንታይ ኢኻ ትዛረብ ዘለኻ? በቲ ሽዑ ዝነበረ ሲትዌሽን ጥሜት ነይሩ፣ ኩናት ነይሩ። እዋ፣ ሕጂ ሳዕሪፉ ድዩ ዘሎ? ኣብ ኤርትራ ዘሎ ጥሜትን መከራን ሕጂ ዶ ይከፍእ? ብዛዕባ እዚ ህዝብን ሽግራትን ክትዛረቡ ከለኹም ግን ሲ ስለምንታይ ኢኹም ብቕንዕና ዘይዛረቡ? 40 ደቂቕ ሙሉእ ነቲ መንቀል ጸገም ገዲፍኩም ነቲ ህዝቢ ክትውንጅሉ ሕሊፍኩሞ ሲ ሕጂ ኸዓ ዓይንኻ ብጨው ሓጺብካ በቲ ዝነበረ ሲትዌሽን ትብል ኣለኻ። እዚ ዘሎ ሲትዌሽን ከይረኣየካን ኣሎ? እዚ ዘሎ ጥሜትን ኩናትን ኣይረኣየካን ኣሎ? እዚ ህዝቢ ከም ሎሚ ገይሩ ዶ ኣብ ሓዋላ ተመርኪሱ ይፈልጥ? ኣታ በጃኹም ኣታ ከይደልና ሕማቕ ከይተዛርቡና። እንታይ ዝበልዎ ምስሉይነት እዩ እዚ? ብድፍረት ነቲ ኣብ ኤርትራ ዘሎ መንቀል ጸገም ክትገልጹ ዘይትኽእሉ ሲ ኣብ ኣፍሪቃ እዩ ዘሎ ዕድላት? ንኸምዚ ከማኹም ደኣ ኣለዎ። ሎቕመጽመጽ ዝብል ተኾይንካ ደኣ ኣብ ኤርትራስ ዕድላት ኣሎ እንዶ? ካብ ራስኻ ግርም። ዳኒ ወዲ መምህር ግርም ገይሩ እዩ ኣጠቓሊልዎ እንተን ሓሳባት ማለት እዩ። ኣነ እውን ከምኣ ተመሳሳሊት ጉዳይ እያ ዘላትኒ። መንቀሊ ጸገም እናሃለወ ብዛዕባ እቲ ጸገም 24 ሰዓት ይዛረብ ዝኾነ ኩሉ ሰብ እዩ ከምኡ ዝዛረብ ዘሎ። መንቀሊ ጸገም ንዘይምዝራብ ማለት ሕኸኸኒ ክሓከካ እንድዩ ተካይዳ፣ ፈሪሑ ገለገሊኡ ስርዓት ንዘይምቅዋም ዶ ገለገለ ንኽብል ማለት እዩ። ሸፈፍ ሸፈፍ ኢሉ ክሓልፍ ትሰምዑ ኣለኹም ኢኹም፣ ንሰምዕ ኣለና ኢና ኩላና። ኣነ እውን ከምኡ ተመሳሳሊ ይሰምዕ ኣለኹ እየ ማለት እዩ። ሶ እቲ ፕሮብሌም እቲ ዋና ጸገም ንዓይ እውን ዝመስለኒ መንቀሊ ናይ ጸገም ገዲፍካ እንታይ እዩ ዝበሃል? እቲ ዋና መበገሲ ናይቲ ጸገም ናይቲ ሽግር ገዲፍካሲ ናይ ባዕልኻ ሽግር ካሊእ ሽግር ከም ዘሎ ምሲልካ ንምርኣይ ምፍታን ንሕና ካብቲ ሽግር ንኸይንወፅእ እዩ ዝገብር ወይ ከዓ ናብ ሓደጋ ዝገደደ ንኽንኣቱ እዩ ዝገብር። እዚ ፕሮብሌም እዚ እዩ ናይ ኩሉ ሰብ ጸገም ኢለ ኣነ ዝግምት። ሽግር ኣለኩም ኣንቱም ከምዚ ትዛረቡ ዘለኹም ሰባት ወይ ኣንተ ዕቢልኩም እቲ ትኽክለኛ ጸገም መፍትሒ ምእንታን ክርከቦ ተዛረቡ፣ እንተዘይኮይኑ ጎኒ ጎና እዩ ትኸይዱ። ብፍላይ ከዓ እዚ ሴም ዝበሃል ንባዕሉ ዓዲ ገዲፉ ጠናጢኑ ከይዱ ከም ሓደ መንእሰይ ኣብኡ ከይዱ ኣብቲ ዘለዎ፣ ኣብ ወፂኡ እዩ ዘሎ። ተረዲእኩም? ካብ ኤርትራስ ወፂኡ እዩ። ግን ኩሉ ግዜ ክዛረብ ከሎ ጎና ጎኒ ይኸይድ። በቃ ጎና ጎኒ፣ ጎና ጎኒ ክብለኩም ከለኹ፣ ሓንቲ ዝኾነት ንኤርትራ ትቃወም ወይ ከዓ ንመንግስቲ ዝኾነት ሕቶ ትኸውን ዝኾነት ነገር እንድሕር ደኣ ኮይና ንዓ ገዲፉ ነታ መበል ሰርድ ፓርቲ ክተዋግዕ ትኽእል ቶፒክ ኣልዒሉ ሒዙ ይመጽእ ማለት እዩ። ሶ ኣብ ዓድኻ ዘሎ ስርዓት እዩ ሽግር ዝፈጥር ዘሎ። ነቲ መንእሰይ እዚ ሰሪሑ ንኸይበልዕ ሽግር ኮይንዎ ዘሎ፣ ኣነ ክነግረካ ኣይደልን። ሞር ንስኻ ትፈልጦ ኢኻ ኢለ እየ ዝግምት ማለት እዩ። ዝሓለፈ ይኣክል ትብል ኣላ ሓንቲ ሓፍትና ኣብዚ ሲ፣ ዝሓለፈስ ይኣክል። እንታይ ዲና ጌርናኩም ብስሩ? እንታይ ዲና በዲልናኩም? እንታይ እንተኾይንና ኢና ክትርድኡና ትኽእሉ እዩ እቲ ዘረባ ናታ። ስምዕዎ እስኪ። ተላዒልካ ንግሆ ሲ ደስ ለይብሎ ገጽ ትሰምዕ ተለኻ ብጣዕሚ ኢኻ ትርበሽ። ብዚ ኤርፖርት ተዓጽዩ፣ ብዚ ኳሕኳሕ ተጀሚሩ፣ ብዚ ጠሺሉ፣ ብዚ ገለ። ዋ፣ ዝሓለፍናዮ ግዜ እኮ ኣይፈተናዮ እዩ። ዝሓለፍናዮ ግዜ ሰይነኣሰናይ። ገና ደምና ሲ ኣይደረቐይ። እነ ትግራይ ሲ ክሳዕ ኸዚ ናልተሰወአ ውሉዳ ፎቶግራፍ ኣብ መንደቕ ከይትሰቅል ላርኤቶ ከይትርበሽ ተባሂሉስ ፎቶ ወዳ ተደፊኡ ይንበር ኣሎ። ገና እኮ ኢና እኒኤና እኮ ቁስልና እኮ ይሓወየ ድዩ ወይስ ዝሓለፈ ኩነታት ትናፍቅዎ ሰባት እኒኢኹም ኢኹም? ከመይ መከራ ትናፍቕ ዲኻ? ደም ጸምአካ ድዩ? ኲናት ዶ ይንፈቕ እዩ? ኣነ ተረድአኒ። ኣነ ኸዝለ እዚ ነገር እዚ ክደልዮ ልኽእል ህዝቢ ለለና ኣይመስለኒ። ዋ ሰላምና ሃውና ሰሪሕና ብግዜና ኣቲና ገዛና ንህርስ፣ ናብራና ንመርሕ፣ ቤተሰብና እፎይ ነብሎም። ሰሪሑ ገዝኡ ኣትዩ ህንደይ ደቁ ልጥውር ሰብ እኒኦም። ዋ በቢ 20 ዓመቱ ግዴታ ድዩ ኩሉ ጀነሬሽንስ ሕማቕ ነገር ክጥዕም እኒኦ ማለት ድዩ? እንታይ በቢ 20 ዓመት ኣይጠዓምና እንተዝበሃል እኮ ምናልባት ስለ ዘይጠዓሙ እዮም ንሳቶም ይጥዓሙ ኢሎም ከጥዕሙና ክንብል ነርና ኢና። ከምዚ ናትና ከዓ እሞ ኣብ ፍሪኩዌንትሊ የለን። እቲ ናይ ቀደም እኮ በብገለ መለ ዓመት 20 ትብል የለኽ፣ በቢ 20 ናይ ምንታይ 20? ኣብዚ 5 ዓመት እዚስ ክንደይ ነገራት ንሕና ጸጊብና እንዲና፣ ሽግር ጸጊብና ሓቀይ ዶ? ሶ ካብዚ ጸገብናዮ ሽግር እምበር በቃ ኣሎ ካብዚ ዝኸስብ መኽሰብ እንታይ ክኸስቡ ከም ምዃኖም ኣነ እውን ኩሉ ግዜ ሕቶ ዝኾነኒ። ብስሩ ከምዚ ዓይነት ነገር ሲ ክተርፍ እዩ ዘለዎ ክብል እንተለኹ ኣነ እንታይ ይብሉ መብዛሕትኦም ሰብ? ኣቤት ሎጂክ! ብምንታይ ደኣ እሞ ክፍታሕ ጸገም? መሬትና እሞ ተወሲዱ ዶ ሱቕ ይበል ይብለኒ ዝኾነ ሰብ መጺኡ። እህ መሬት ብኸምዚ ዲኻ ተምልሶ ሕጂ? ውግእ ኢኻ እኮ ትኸፍት ኣለኻ እምበር መሬት ኣይኮንካን ተምልስ ዘለኻ። እንታይ ኢኻ ትገብር ዘለኻ? ኲናት ኢኻ ትኸፍት ዘለኻ ማለት እዩ። ብኻሊእ ኣበሃህላሲ ነቲ ዝነበረካስ ትቕንሰሉ። እቲ ቅድሚኡ ዝነበረ ኲናት እንታይ ገይሩ? ነቲ ዝነበረና መሬት ቀኒሱ። ሕጂ ኸኣ ወይ ክትቅንስ ኢኻ ወይ ክትውስኽ ኢኻ። ርግጸኛ ኮይንካ ግን ዕንወት ከም ዘሎ ትፈልጥ ኢኻ። እዚ ኩሉ እንድሕር ደኣ ንፈልጥ ኮይና ንምንታይ ኢና ከምዚ ዓይነት ስራሕ ንገብር? ማለተይሲ ክዘራረቡ ዝኽእሉ ኣካላት እንታይ ኮይኖም ዘይዘራረቡ? ንሳቶም ከይዘራረቡ፣ ንሳቶም ናታቶም ኩርዓት፣ ናታቶም ፕራይድ፣ ናብ 4 ኪሎ ከይዶም ከይዛረቡ፣ እቲ ሓደ ናብቲ ከይዱ ንኣስመራ ከይዱ ከይዛረብ፣ እቲ ሓደ ንባዕላቶም ከይረዳድኡ ክበሃልሲ ንሕና ክንሞተሎም ኣለና ኣብ ክንዲ ኩርዓቶም፣ ኣብ ክንዲ ትዕቢታቶም? ምዝርራብ እኮ እዩ መድሓኒቱ። በቃ እዚ ተዋጊእኻ እውን ምስ ተሰዓዓርካ ዋላ ኢቭን እየ ዝብል ዘለኹ። ዋላ ንሕናሲ ብልጫ ሒዝና እቲ መሬት ሒዝናዮ ገለ ተንብል ጽባሕ መሊሶም እንደገና ውግእ ክኸፍቱ ንሳቶም። መሲና ንሕና እንድሕሪኡ ክንከፍት። ኖ፣ ኖ፣ ከምኡ ዘይኮነ መፍትሒ ሓደን ናይ ሓዋሩን ዕልባት ክረክብ እንድሕር ደኣ ኮይኑ ምዝርራብ እዩ። እቶም ኣውሮፓ ትርእይዎም ኣለኹም፣ ኩልኹም ኣብኡ ትነብሩ ብዙሓት ሰባት ኣለኹም። በዓል ሃይለ ደደቢትሲ ኣብ ቁልዕ ሰፊሮም፣ ኣብ ጽኑዕ ሰፊሮም እዮም ዝዛረቡ ዝውዕሉ። ትርእይዎ፣ ይርእይዎ እዮም ግን ከኣ። ንሳቶም እቶም ዓድታት ብምልኦም፣ በዓል ኦስትርያ፣ ሃንጋሪ ገለ ዘለኹም ኩሉስ ትፈልጥዎ እንዲኹም። ውግእ ሓትኽ ተባሂሎም ምንም ለውጢ ዘይመጸ ምስ ኮነ፣ ዳሕራይ ብዝርርብ ኣሚኖም፣ ብሕብረት፣ ብዩኒየን፣ ብገለ ገይሮም፣ ቦርደራቶም ፒስ ገይሮም እዮም ናይ ኢኮኖሚክ ኢንቴግሬሽን ቦርደር ፈጢሮም ዝሰርሑን ዝናበሩን ዘለዉ። ሶ ኣብ ናትና እንትኾን እንተሎ ፍሉይ ዝኾነሉ ነገር ዋላ ሓንቲ የለን። ፍሉይ ዝገብሮ ንሕና ኢና። ፍሉይ ንገብሮስ ንሕና ኢና። እሞ ኣነ ኸኣ ከምኡ ተመሳሳሊ ዘረባ እየ ዝዛረብ ዘለኹ እምበር፣ ፍታሕ የድልየናን ወይ ከዓ መሬትና ኣይተወረረን፣ ጀኖሳይድ ዝተፈጸመናን ኣይኮነን። ሕጂ ግን ንዕኡ መፍትሒኡ ኲናት ኣይኮነን። በቲ ሽግር ዝፈጠርካሉ መንገዲ ከይድካ ሽግርካ ክትፈትሕ ኣይትኽእልን። ናይ ኣልበርት ኣንስታይን ኣበሃህላ እዩ። ንሕና ግን ከምኡ ኢና ንገብር ዘለና። ብኲናት ዝተፈጠረ ጸገም ብኲናት ይፍታሕ እዩ ዝብል እዩ። እንተተፈቲሑ እንታይ ይብል ነይሩ ክትብሉ ኢኹም፣ 20 ዓመት ክንጽበ ንኽእል ኢና። ብህይወት ተለና ማለት እዩ። ሽዑ ተመሊሰ መጺአ ከውግዓሉ እየ። ግን ኣይፍታሕን። ዝፍታሐሉ መንገዲ ንሱ እዩ። ዝርርብ ዝበሃል ነገር እዩ። ሶ ፕራይዶም ዶ ይገድፉ እዞም መራሕቲ? ይዘራረቡ ዶ? ምእንተ እቲ ህዝቢ ክብሉ ዶ ገለ ካልኦት ነገራት ይጎስይዎም? ካብ ውግእ ይምሕርዎ። ፍሮም ደይ ዋን ኣብዚ ሕጂ ሰዓት እንድሕር ደኣ ባንኪ ተታሒዙ ተተባሂሉ መጥሓኒ እኽሊ ዝበሃል ነገር ዘይብሉ ብርዳእታ ስርናይ ዝናበር ትውልዲ ናበይ ክኸይድ ከም ምዃኑ ኢማጅን ግበሩ። እቶም በልዎም ከምዚ ግበሩ ክንዋጋእ ኢና ንሕና ገለገለ ዝብሉ ዘለዉ ቆለ ናይ ውግእ ዘለዎም በዓል ኣወል ስዒድ ከዓ የለውን። ትርእይዎም ኣለኹም። ንሳቶም የለውን፣ ኣብ ካሊእ እዮም ዘለዉ። ኣብ ካሊእ ስርሖም ማለት እዩ። ንሕና ኢና ንጭፍጨፎ፣ ናትና ሰራዊት እዩ ዝሞቶ፣ ንሕና ኢና ንጎዮ፣ ንሃድመሉ ማለት እዩ። ሶ እቲ ነገር እዚ ንግደፎ። እሺ፣ ተቃውሞ ኣንጻር ህወሓት ዝብል ሓሳብ እኒሀ ኣብዚ። ምዕራብ ዲማ ምጨራ። እሺ፣ እቲ ህዝቢ መሕዘኒ እዩ። ብጠቕላላ ክሪኦ ከለኹ ዋላ እቲ ወፂኡ ዘሎ ሰላማዊ ሰልፊ ወፂኡ ዘሎ ጭጭ ዝብል ከምኡ ሓደ ነገር ኣለዎ እምበር ካሊእ ምንም ዋላ ሓንቲ ነገር የብሉን። ዝሕዝን እዩ። ናይ ብሓቂ ድዮም ወፂኦም ዘለዉ ኮይኑ ተሰሚዕዎም? ውፁ ኢሎሞም ብሓይሊ ድዮም ወፂኦሞም? ዝኾነ በቃ ኣይፍለጥን። ዋላ ውፁ ኢሎሞም እውን ክኾኑ ይኽእሉ እዮም። ግን ክሪኦም ከለኹ ጠቕላላ እቲ ናብራ ትሪእዎ ኣለኹም። ከምዚ እቲ ናብርኦም ተመሳሳሊ እዩ፣ ብድኽነት እዩ። ሶ ከምዚ ዓይነት ጉዳይ ክመፅእ እንተሎ ሕጂ እውን እቶም ኣብኡ ዝፀንሑ ወይ ከዓ እቶም ኣብኡ ምናልባት ሰፊሮም ዘለዉ ናትና ክኾኑ ይኽእሉ፣ ናይ ክልል ኣምሓራ ክኾኑ ይኽእሉ፣ ኣብቲ ወሰናት ዘለዉ ምስቲ ዘሎ ሕጂ ዝኣቱ ዘሎ ሓይሊ ክቃተሉ፣ ምስቲ ሕጂ ዝመፅእ ማለት እዩ። እቲ ቅድሚኡ ዝነበረ እውን ከምኡ ዓይነት ፍፃመ እንዳተፈፀመ መፂኡ። ናይዚ መፍትሒኡ ውግእ ክኸውን ፈፂሙ ኣይክእልን። ናይዚ መፍትሒኡ ዝርርብ ጥራሕ እዩ። ዝርርብ ከዓ ክበሃል እንተሎ ምስ ዝምልከቶም ኣካላት ዝግበር ምርድዳእ እዩ ማለት እዩ። ሕጋዊ ኣካል ሒዝካ ማለት እዩ። ሰርድ ፓርቲ ሒዝካ፣ ዓራቂ ሒዝካ፣ ውዕል ሒዝካ ማለት እዩ። ውግእ ከም ዝቐፀለ እዩ። እሺ። ጭራ ከባቢ እቲ ውግእ ካልኣይ መዓልቱ ገይሩ ኣሎ። ብዝገርም ኩነታት ድሮን ሓመዶም ተብልዖም ኣላ። ያው ኣነ ይግብኦም ኢለ ዝሓስብ፣ ምክንያቱም ኣብ 21 ክፍለ ዘመን ክላሽ ሒዝካ ምትኳስ ቀሪዩ እዩ። ሕዚ ጨዋታ ቴክኖሎጂ እዩ። እግረኛ ኮይንካ ምንም ዕጥቂ ዘይብልካ ስቕ ኢልካ ህዝቢ ንምውዳእ ዝግበር ዘሎ ፃዕሪ ኩሉ ኣነ ጠጠው ክብል ኣለዎ ኢለ ዝሓስብ። ምክንያቱም እቶም ዝውዳእ ኣለዉ፣ እቶም ዝቕተል ዘለዉ ናትና ዜጋታት ስለ ዝኾኑ። ስለዚ ምስ ቴክኖሎጂ ምበኣስ፣ ምስ ቴክኖሎጂ ምውጋእ ይቕሬኹም። ብርክት ዝበሉ ተጋደልቲ ኣሕዋትና እውን መስዋእትነት ይኸፍሉ ኣለዉ። ናይ ህይወት ኣካል መጉዳእቲ ይበፅሖም ኣሎ። ምክንያቱም ሕዚ እቲ ጨዋታ፣ እቲ ኩዕሾ፣ እቲ ሜዳ ተቐይሩ እዩ። ካሊእ ይኾነይ። ምስ ድሮን ምስ ጋዕ ገልጠም ኢኻ ትዋጋእ ዘለኻ። ክትኣትዉ ትኽእሉ ኢኹም ኢሉ። ሓራይ ጽናሕ። ሕጂ ናትካ እንታይ እዩ? ተፈራርሖም ዲኻ ዘለኻ? ትሓልየሎም ዲኻ ዘለኻ ነቶም መናእሰይ? ወይስ ነቶም መናእሰይ እንኳዕሰይ፣ እንኳዕሰይ ኢኻ ትብል ዘለኻ ብሓፂሩ? ኣነ እኳ እንኳዕሰይ ኣይብልን። እንኳዕሰይ ክብል ከለኹ ነጊረኩም እንድየ፣ ተዛሪበ እንድየ፣ ግን ከምዚ እንኳዕ ኮንኩም ኣይበሃልዎን። ምኽንያቱ ንሳቶም ሓደ መፍትሒ ክነምፅእ ድኾን ንኾን ብዝብል ተገሪሁ እቲ መፍትሒ ካብኡ ዝመፅእ ዘሎ መሲልዎ እውን ብዙሕ ሰብ ኣትይዎ ክኸውን ይኽእል እዩ። ኣነ ከምኡ እዩ ዝርዳእኒ። መፍትሒ ሲ ከምዚ እዩ ክመፅእ ኢሎም ዝኣመኑ ተጋደልቲ እዮም ኣትዮም ዘለዉ። እሞ ከዓ ኣሕዋት እዮም፣ ከማይ ዝበሉ ዕድመ ገና ህፃውንቲ እዮም፣ መናእሰይ እዮም፣ ኣሕዋተይ እዮም ማለት እዩ። ሶ ኣነ እንኳዕሰይ የብልኒ፣ ከምዚ ከማኻ እንኳዕሰይ ትብል ዘለኻ፣ I don't know እንታይ ሒዝካ ምዃኑ ኣይፈልጥን። ሓውካ ክመውት ከሎ ሲ እንኳዕሰይ ኣይበሃልን። እቲ ኣነ ዘረድኦ ዘለኹ ግን ሕጂ እውን ክምብል በለ እምበር ኣይተኻዕወን እዩ። ዘለካ መማረፂ ውግእ ሲ ውግእ ማለት እዩ። ሰብ ከም ዝበልዕ፣ ሓይሊ ከም ዘብርስ እንዳፈለጥካ፣ ሕጂ ዘሎ መማረፂ ኣብዚ ሕጂ ሰዓት እንድሕር ኮይኑ፣ ስዒርካ ትወፃሉ ሚንስ ወይ ከዓ ፈጢርካ ናይ ምድርዳር ዓቕሚ ሓይልካ ተዘይኮይኑ ግን ማለት እዩ። ፀግዒ ሒዝካ ሕግን ንሕጊ መሰረትን ሒዝካ ተነፂፍካ፣ ብዝርርብ ኣሚንካ፣ ብንካሃባ ኣሚንካ ገለ እንተዝኸውን እዩ ዝሓይሽ። ክልተ ነገራት እዩ። ዕንወት እዩ ከምፅእ፣ ተወሳኺ ዓኒኻ፣ ሽዑ ምንም ለውጢ ተዘየምፂኻ ግን ሓሙሽተ ጓሂ እዩ ዝኸውን። ኣነ ክነግረኩም ማለት እዩ። እዚ ብጣዕሚ ኣዝዩ ሓደገኛ ነገር እዩ። እሺ። ምስ ነገሮም ፀጥታ ሓይሊ ንሕና ደኣ እንታይ ደለና እዩ? ካሊእ ፀጥታ ሓይሊ ደለና እዩ። ፀጥታ ሓይልና እኮ ፍሉጥ እኮ እዩ። እታ ስምምዖም እዚኣ እያ ነይራ። ደሓር ግን ምቕታል ምስ ጀመሩ፣ ምብራር ምስ ጀመሩ፣ ሰራዊት ትግራይ ክመፀና ይኾን ኢሎም እዮም ሓንፊጦም። መሊስሎም ኣብ ዘለዎ ኮይኑ ምስ መለሰሎም ብድሮን ጨፍጭፎሞ፣ ብድሮን ወቂዖሞ። እታ ናይ ድሮን ጨፍጫፍ ትመፅእ ኣብዚ እያ። ምስ መለሰሎም ኣይንኽእሎን ምስ በሉ ብድሮን ወቂዕዎም። ኣብዚዩ ሓደ ዓብዪ ነገር ንሓዝ። ሓደ ብድሮን ይጭፍጨፍ ኣሎ ሰራዊት ትግራይ። እንዳፈናቀሉ እንዳቀተሉ የውፅዎ ኣለዉ ህዝቢ ካብ ፀለምቲ። ሰው ኢሉ ቀሊል ከይመስለኩም። ንኽንሓዝን ኣይኮነን። እንታይ እዩ ዘድልየና ዝብል እውን ክንዘራረበሉ ምእንታን እዩ። ንስኻ ክሳብ ትዘራረብ ሕጂ እንታይ እዩ ዝግበር ዘሎ? ንስኻሲ ኣናላይዝ ትገብር፣ እንታይ እዩ ዘድልየና ማለት፣ እንታይ ከም ዘድልየና ኣይትፈልጥን ኢኻ ነርካ። ናይ ቀደም ዝኾነ ዘረባ ኣምፂኻ ካብ ትዛረብ ኣፍካ ሕጂ ተትገትእ እዩ ዝሓይሽ። ሃይለ ደደቢት ሕጂ ኣፍካ እንተትሕዝ በቃ። ጥዑይ ዘይኮነ ዘረባ። ንስኻ ኢኻ ነዚ ኩሉ ሰብ ናብዚ ኩሉ ፀገም ካብ ዘእትዉ ሰባት ሓደ ንስኻ ኢኻ። በቃ ብጣዕሚ እየ ዝሓዝን። በቃ ብስሩ ውንስ ክዛረብ ከለኹ ሕጂ ይጉህ እየ ንዓኻ ክርእየካ ከለኹ ማለት እዩ። ካብቶም ዝሕዙኒ ሰባት ሓደ ንስኻ ኢኻ። ንስኻ እንታይ ትብል ነርካ ትማሊ? ከምዚ እንተገበርናዮም ንሕና እኮ ብስሩ ክንድክሮ ኢና ክንብል። እንታይ ሒዝካ ትድክር እዩ? ስቕ ኢልካ ካብ ትዛረብ ሲ መጀመርያ ግዜ ሕጂ እታ ክንገብር ኣለና ኢልካ ሕጂ ዲኻ ትዘራረብ? ኣብቲ ኩናት ምስ ተጀመረ ምዝርራብ ዝበሃል ምስቶም ዝዘራረቡ ሓይልታት ኣቐዲምካ ምርድዳእ እዩ። ሓደ ሓደ ግዜ ትኽክለኛ ሰዓት ምፍላጥ፣ ራይት ሞመንት ራይት ታይም ምፍላጥ ንባዕሉ ሓደ ብልሕነት እዩ። ካብዚ ዝበልፅ ብልሒ የለን። በዓል ሃይለ ደደቢት ኢኹም ዓዲ ተበላሽዎ ዘለኹም። በዓል ንስኻትኩም ኣሚኑ፣ ንስኻትኩም ኣነ እኮ ክንደይ የለኒ ሓይልታት ከምዚ ዝተባህለን ዘይተባህለን እናበልኩም ፕሮፓጌት ትገብርዎ ዘለኹም ትወግዑ እውን ንስኻትኩም ኢኹም ማለት እዩ። ሶ ሕጂ እውን ዘሎ መፍትሒ እንታይ ይመስለካ? እቲ ድሮን ፈሪሕካ ይንበር ማለት ኣይኮነን። ቴክኖሎጂ እንዲ ቴክኖሎጂ ኢኻ ትዕጠቕ። ኦፍኮርስ ምንም ዋላ ሓድሽ ነገር የብሉን። ግን ፍታሕ ክመፅእ እንድሕር ኮይኑ ምርድዳእ ዝበሃል ነገር ግን ኣሎ። ምርድዳእ ከመይ ጌርና ኢና ክንረዳዳእ? እንታይ እዩ ፀገምኩም? እንታይ ኢና ክንበኩም? እንታይ ኢኹም ትደልዩ ካባና? እንታይ ኢና ንሕና ካባኹም ንደሊ? ገለገለ እንዳበልካ ብስምምዕ ዘይፍታሕ ነገር ዋላ ሓንቲ ፀገም የለን። ካልኣይ ከዓ እቶም ትማሊ ሕጂ ንፃመድና ከምዚ ገይሩ ሕግዘና እዩ ገለ ትብሎ ነበርካ፣ ኣበይ ኣለዉ? ኣበይስ ኣለዉ ሕጂ? ዝኹለይ ሓሶተስ ኣበይ ኣሎ? እንተተተንኪፋስ ንሕናስ ኣለና። ጥራሕ ትንክፍ ተብል ሃመማ ዓይና ፅንፅያ ዝንቢ ዓይና ደይብለ ነበረን ትማሊ ተሓሳዊ። ረይዎ ከምዚ ገይሮም ናብ ሽግር ከእትውኹም ምዃኖም፣ ከእትውና ምዃኖም ይፈልጥ ነይረ እየ ማለት እዩ። ኣቐዲመ ፈሊጠ እየ። ምንም ለውጢ ከም ዘይብሎም፣ ምንም ለውጢ ከም ዘየምፁ ተረዲእካ። ሕጂ ንስኻ ትዛረብ ኣለኻ፣ ካሊእ ሰብ ብምሉእ ገዲፍዎ ኣሎ። እቲ ምቕታል ይቐትልዎ ኣለዉ እዮም። ሓድሽ ኣይኮነን። መሀይምነት የሚል ቃል ስንጠቀም ላስት ኔሜ ተጠራ ያለ አንድ ሰው አቤት ብሏል። ሳይጠራ ማለት ነው። ላስት ኔሜ ተጠርቷል። መሀይምነት ሲባል ላስት ኔሜ ተጠርቷል ብሎ አቤት ያለ ሰው አለ። እሱም ኃይለ አረፋይነ የተባለ አንድ የደደብ ሚዲያ አስኪያጅ ነው። አውስትራሊያ የሚገኝ አንድ ቀንድ አውስትራሊያ ነው የሚኖሩ። እንግዲህ አውስትራሊያ ያሉ ሰዎች ስለ ማህበራዊ ፍትህ የሚያውቁ፣ ለመናገር ነፃነት የሚያውቁ፣ ስለ ሀሳብ ተዋጽኦ የሚያውቁ ናቸው። አውስትራሊያ ካሉ ሰዎች ከተማረው ይልቅ ከአውስትራሊያ ካንጋሮዎች የተማረው ነገር ይበልጣል። አለማሰብ ነው። ሶ እንዲህ የሚለው ሰውዬ ራሱን የትግራይ ተቆርቋሪ አድርጎ፣ ራሱን የህዝብ ተቆርቋሪ አድርጎ ነው የሚያወራው። እንግዲህ ይህን የሚለው በብልጽግና ፈቃጅነት በሻዕቢያ የተጨፈጨፉ ሰማዕታት በሚታሰቡበት ዕለት ስለነዚህ ሰማዕታት ግድ ሳይኖረው እነዛ ንጹሐን እንኳን ተገደሉ ብሎ ይጨፍር የነበረው አወል ስዒድ የተባለ ሰውዬ ደወለልኝ ብሎ የሚፍነከነክ ትንሽ ነው እንግዲህ። ሰላም አረጋይ። ትንሽ ኢልዎ በቃ ማለት ናይ ድሕረት ኒክኔም ላስት ኔም ኢልዎ ንኣረጋይ ኣለፋሊፎዮ። እስኪ እዚ ደጃት ይበሃል ዝሓውና እዚ ንኣረጋይ ደዊሉሉ ስምዕዎ እሞ። ሰላም ሰላም፣ እግዚኣብሔር ይመስገን። ከመይ ደሕና ዶ? ኣለና ኣለና። ኣለና። ተሸመ ይበሃል፣ ደሕና ዶ? ሰላም፣ እግዚኣብሔር ይመስገን። እሺ ተሸመ። ካብ ኣብዚ ክልተ መዓልቲ ኣትየ ካብ ጀርመን፣ ጀርመን እየ ነይረ። እዋ። ሕጂ ኣብ ትግራይ ኣብ መቐለ ኣከባቢ ዝኾነ ከቋቁም ደልየ ነይረ፣ ናይ ሚድያ ማለት እዩ። ዋላ ዝኾነ ሚድያ ክትከፍት ኣብ ትግራይ እቲ ሕብረተሰብ እቲ ዲማንድ እንዲ ሕዚ ፅልዋ ናይቲ ሕብረተሰብና ንኣብነት ሕዚ ብዛዕባ ናይ ብልፅግና ወይ ናይ ዝኾነ ብዛዕባ ፅቡቕ ነገር ክትዝግብ ኣይትኽእልን። ሃይለ ደደቢት። ናይ ብልፅግና ፅቡቕ ነገር ምዝራብ ነውሪ እዩ ኢልዎ። እሺ። እና ስታሊን ግን ኣብ ሓቂ ዘየለ ነገር እዮም ዝሰርሑ ዘለዉ፣ ከምቲ ንሪኦ ኣለና። እወ፣ ስታሊን ንሕሽ፣ ካብኡ ናብኡ መን ይሕሽ መሲልካ? ስታሊን። ፅናሕ፣ ሕጂ እንታይ ድዩ? ተቖሪፁ እዩ ወፂኡ፣ ባይዘወይ። እንታይ እዩ ዝብል? ብዛዕባ ናይ ብልፅግና ፅቡቕ ነገር ክትዛረብ ኣይትኽእልን። ብዛዕባ ናይ ሻዕብያ ከዓ ሕማቕ ነገር ክትዛረብ ኣይትኽእልን ኢልዎ ማለት እዩ። ኤዲተር እዩ ቆሪፁ ኣውፂዎ። ኤኒወይስ፣ ክትከፍት እንተኮይንካ ሕጂ ኣብዚ ሕጂ ሰዓት ከምኡ እዩ። በቃ ሚድያ ክትከፍት እንተኮይንካ ናይ ብልፅግና ፅቡቕ ክትዛረብ የብልካን፣ ናይ ሻዕብያ ከዓ ሕማቕ ክትዛረብ የብልካን። እዚ ሰሚዕኩሞ ማለት እዩ። እሺ፣ ሃይለ ደደቢትን ስታሊን እኮ ጥዑይ እኮ ንዛረቡ ኢልዎ። እወ። ዋላ ናይ ፖለቲካ ውግንና ይሃሉ እሞ እወ። ስታሊን እቲ ስቕ ኢሉ ኮፍ እዩ ዝብል። እቲ ስቕ ኢሉ ኮፍ እዩ ዝብል ኢሉ። ስታሊን ይሕሽ ዋላ ፖለቲካ ውግንና ይሃሉ። እወ፣ እሺ። እወ፣ ሃይለ ደደቢት። እወ። እሺ፣ ሻዕብያ ናብ ትግራይ ኣትዩ። ትማሊ ዕለት 21/05/2018 ዓመተ ምህረት ሻዕብያ ብክልተ ኣንፈት ናብ ትግራይ ኣትዩ ኣሎ። ናብ ወረዳ ታሕታይ ኣድያቦ ብኣንፈት ዓዲ ፀፀር ክልተ ናይ ሻዕብያ ክፍላተ ሰራዊትን ሓንቲ መካናይዝድ ኣሃዱን ምስ ሙሉእ ዕጥቆም ናይ ኤርትራ ወታደር ክዳን ዝተኸደኑ ክልተ፣ ናብ ወረዳ ላዕላይ ኣድያቦ ጎደፋይ ዝበሃል ቦታ ሓንቲ ናይ ሻዕብያ ክፍለ ሰራዊት ናይ TDF ክዳን ዝተኸደኑ፣ ካብዚ ብተወሳኺ ድማ መዋፈሪ ማእኸሉ ዓዲግራት ዝገበረ ናይ መካናይዝድን ስለያን ኣሰልጠንቲ ናብ ኣጉልዓን ላጭን ፈለግ ዳዕሮ መሰልጠኒ ማእኸል ኣትዮም ኣለዉ። ትግራይ ብሰንኪ ጉጅለ ድሕረት መፃወቲ ሻዕብያ ኮይና ዝብል ጣዕመ ዓረዶም እዩ ተዛሪብዎ ዘሎ። እንታይ ክገብሩ እዮም ኣትዮም ማለት ተማኺሮም እዮም ፀኒሖም ነይሮም ኣይፍለጥን። ከቢድ እዩ፣ ከቢድ እዩ እዚ ጉዳይ ማለት እዩ። ፅምዶ ዘለካ ኣረኣእያ ከመይ እዩ? ህዝቢ ትግራይ መዋፅኦ ኢልካ ትሓስብ ዲኻ? ሕዚ ህዝቢ ንህዝቢ ርክብ እዩ ዝበሃል ኣሎ። ኦፊሻሊ ብመንግስቲ ዝመፀ ነገር የለይ። ከም ህዝቢ ትግራይ ኸ ሰላም ህዝቢ ትግራይን ኤርትራን ከመይ ትሪኣ መጀመርያ እዚኣ እሞ? ኣብዚ ጉዳይ እዚ ከመይ እዩ እቲ ናይ ትግራይ፣ ማለት ናይ ትግራይ መንግስቲ ህዝቢ ኣብኡ ድሌት እንታይ እዩ እኒኦ፣ ከመይ እዩ እኒኦ፣ እቲ ልኸደ ክያዶ ኸ እንታይ እዩ፣ ምንም እዚ ዝበሃል ብሪፍሊ ረእኽዎ ኣብ ባይታ። ምኽንያቱ ኣብቲ ኮይነ እቲ ፕሮፓጋንዳታት ጥራሕ እየ ዝሰምዕ ነይረ። እቲ ትሩዝ ኣብ ባይታ ዘሎ ነገር እንታይ እዩ ኣይፈልጦይ። ስለዚ እሳ ምስ ረእኹ ምስ በልኮ ከም ዝፈልካ። እንታይ ትሩዝ ክትርኢ ካብዚኣ ሲ ትሪኦ ትሩዝ የለን ማለት ኣነ ትሩዝ ክርኢ እየ ሽዑ ምስ ረኣኹ ክዛረብ እየ ትብል ኣለኻ። ትሪኦ ትሩዝ እንታይ መሲልካ? እቲ ሓቂ ኣወል ስዒድ ኣብቲ በረኻ ኮይንካ ዘይረኣኻዮ እየ ክነግረካ። ናይ ሓሶት ፅምዶ ገይሩ ንህዝቢ እንዳሸወዶ ፀኒሑ ነይሩ። ተተንኪፍኩማ ከምዚ ከምዚ እናበለ ኣብ ዓድና መፂኡ ከዓ ንመንግስቲ እንዳሰጋገረ ይፃረፍ ነይሩ። ፕሮክሲ ኮንፍሊክት ይጅምር ነይሩ። ሕጂ እቲ ትሩዝ ንሱ እዩ። ምስ ማእኸላይ መንግስቲ ሽግር ተፈጢሩ ፀኒሕካ ኣሎ። ንሱ ከዓ ትፈልጦ ኢኻ፣ ረኪብካሉ ኢኻ። እቲ ዝተፈጠረ ሽግር ንዕኡ ንምግዳድ እምበር መፍትሒ ንዘይኮነ ከዓ ካሊእ ሓይሊ ማለት እዩ ፅምዶ ማለት። ፅምዶ ማለት እሲ ምዕራብ ትግራይ ንፋኖታት ሓይሊ ሰልጢኑ ንዓኣቶም ቦታ እንዳሃበስ ንዓኻ እንድሕር ደኣ ምሳይ ተፃሚድካ ፅቡቕ ነገር ክገብረልካ እየ ዝብለካ። ብካሊእ ኣበሃላ ክልተ ምስ ክልተ ሰባት ዓሪኹ እዚኦም እንተኸምዚ ተገይሮም ከምዚ ይሕሹኒ ኢሉ ነቲ ናይ ህወሓትን ናይ ትግራይ ናይ ህዝቢ ትግራይን መንገዲ ዝኾነ ምዕራብ ትግራይ ከዓ ንኽዓፅዉ ንሓይልታት እንዳደገፈ ዝነበረ ሓይሊ ማለት እዩ። ሶ ኣብዚ ጉዳይ እዚ ኢኻ ንስኻ ምንም ሓድሽ ነገር ኣይፈልጥን እየ ገለ ትብል ዘለኻ። ፈሪሕካ ኢኻ። ኦፍኮርስ ይርዳእኒ እዩ። ክትመውት ኣይትደልን፣ ኩሉ ሰብ ክመውት ኣይደልን። ሰኣብቱ እዩ፣ ትኽክል ኢኻ ከዓ ማለት እዩ። እምበር እቲ ጉዳይ ሲ ኣፀቢቕካ እንዳዕዲዕኻ ከም ትፈልጦ እየ ክነግረካ ዝደሊ ማለት እዩ። ትፈልጦ ኢኻ ክብለካ ኢለ እየ። ቀረባ ሕዚ ወዲያው እዮም ብኤኣይ ሰሪሖም ናትኻ ፎቶ እውን ምስ ኣወል ስዒድ ገይሮም ኣወል ስዒድ ኣሕዋቶም። ኣስመራ ርኤና። ካብኡ ሰባት እዮም ምስ ተሕተተለይ ሕቶ እዚኣ ያው ካብ ረኸብካዮ ተመስገንስ ፅምዶ ደጋፊ ድዩ ወይ ክኸውን ድዩ ፅምዶ ደጋፊ ድዩ ልብል ነገር እያ እኒኣ። That's why ሓተካ። እሳ ኤኣይ እያ እታ ናይ ኣወል ስዒድ ኣይተጋነናይ። ካብኡ ግን ንሪኦ እሞ እቲ ፖለቲካ ትግራይ ንህዝቢ ዝረብሓ ዝኾነስ ከኸተል ንህዝቢ ትግራይ ዝረብሕ ዝኾነ ይኹን ነገር ክግበር ግድን እዩ። ንህዝቢ ትግራይ ዝረብሕ ነገር ተኾይኑ ኣብኡ ይኣምን እየ ኣነ። ቅማላም ትግሬ እንዳበለ መንግስቱ ምስ ኤርትራዊ ሓዊሱ መልዒስዎም እዩ። ተረዲእካ? ብገዛእ ዓዶም ሲ ከምቲ ናይ ካልእ ኢትዮጵያዊ ክብሪ የብሎምን። እንድሕር ዘየኽብርዎም ኮይኖም ከም ዜጋታት ገለ መለታት ማዕረ ማዕርነት ገለ እንድሕር ዘይብሎም ኮይኖም ንሕና በቃ ክንወፅእ ኢና ተኢሎም ሲ ላይክ ይኹኑ። ንሕና ኤርትራውያን ካብ ኢትዮጵያ ገለ ዋላ ሓንቲ ንደልዮ የብልናን ክነግረካ። እቶም ተጋሩ እዞም ሻዕብያ ትፈልጦም ኢኻ። ኣብታ ትግራይ ከዓ ንሳቶም እዮም ሓያላት ዝበሃሉ። ስርኦም ፈልጥዎ እዮም። ኣምሓሩ ፈልጥዎ፣ ኦሮሞ ፈልጥዎ ስለ ዝኾኑ ዋላ እቶም ኢትዮጵያውያን ብምሉኦም ፅባሕ ንግሆ ተደሚሮም እንተመፂኦም ንትግራይ ከጥቅዕዎም ኤርትራዊ እንተሓጊዝዎም ዋላ ሓንቲ ክገብርዎም ኣይክእሉን እዮም። እታ ንባዕላ ንሶም ምስማሮም ከማን ነቲ ካልእ ኢትዮጵያዊ ሕማም ርእሲ እያ። መከላከያን ፌደራል ፖሊስን ከተማ ለቒቖም ከም ዝወፁ ቢቢሲ ኣምሓርኛ ሓቢሩ። ከምቲ ንሪኦ ዘለና ድማ ናይ ትግራይ ባንዴራ ኣብ ከተማ ኣላማጣ ተንበልቢሉ እዩ። ቢቢሲ ከም ዝገለጾ ኣብ ከተማታት ኮረምን ኣላማጣን ዝነበሩ መከላከያን ፌደራል ፖሊስን እተን ከተማታት ሙሉእ ብሙሉእ ለቒቖም ከም ዝወፁን እዘን ከተማታት ድማ ኣብ ትሕቲ ሓይልታት ጸጥታ ትግራይ ከም ዘለዋ ሓቢሩ እዩ። መከላከያን ፌደራል ፖሊስን ካብ ረቡዕ ለይቲ ሰዓት 8 ጀሚሮም ምልቃቅ ከም ዝጀመሩን ምንም ዓይነት ተኹሲ ከም ዘይነበረ ዝገለጸ እንትኾን ሓይልታት ጸጥታ ትግራይ ቢሮታት እንትቆጻጸሩ ባንዴራ ከም ዝሰቐሉን ንላዕሊ ከም ዝተኮሱን ድማ ተሓቢሩ እዩ። ሶ መላእ ዓለም ዘለኻ ትግራዋይ፣ ኣብ መላእ ዓለም ዘለኻ ፈታዊ ትግራይ፣ ኣብ ኢትዮጵያ ሙሉእ ዘለኹም፣ ኣብ ትግራይ ዘለኹም፣ ተሰዓረ ተደምሰሰ፣ እዙይ ዘይብሉ እዙይ ዘለዎ ዝበሃል ሰራዊት ትግራይ ኣይኮነን ዘሎ። ከምቲ ጌታቸው እናሃለወ በታቲንዎ ዝኸደ፣ ከምቲ ናይ ክሕደት ሓይሊ በታቲንዎ ዝኸደ ኣይኮነን። ክልተ ሰለስተ ግዜ ዝሰልጠነ፣ ዝበዝሕ ፓርቲ ኮማንዶ ዝኾነ፣ ሕዚ ከዓ ኣብ ዓለም ዘሎ ቴክኖሎጂ እውን ዝተዓጠቐ፣ ኣብ ዓለም ዘሎ ዝርዝር የውዕለሎም። ኣብ ዓለም ዘሎ ቴክኖሎጂ ዝተዓጠቐ፣ ልዕሊ ኩሉ ከዓ ከውዝ ዘለዎ ምኽንያት ዘለዎ፣ ዓዲ እተወረሮ፣ ህዝቢ እተወተኖ፣ ሕዚ ዝደሊ ጀኖሳይድ ተፈጸመሉ፣ መሬትን መሬት ዓደቡኡን ወሪሮም፣ ዝፈናቐለ ኣፈናቒሎም፣ ዝቐረየ እውን ቋንቋ ከሊኦም፣ ዳይነቱ ከሊኦም፣ ንሕና ብዝበልናካ ትነብር ኢሎም፣ ኣብ ሎጎ ኦፍ ኔሽን ዝቐረየ ቅድሚ 70 80 ዓመታት ዝቐረየ ናይ ባርነት ወፅዓ ኮሎናይዜሽን፣ ኮሎናይዝ ዝተገበረ ህዝቢ ስለ ዘለዎ እዩ። ብልጽግናም የብልጽግና አለቅላቂም ደጋፊ ነኝ የሚባል ዛሬም እኔ የምደግመው እዚህ ሚዲያ ስንት ዓመት እየተናገርኩት ያለሁት ገብረም የተናገረው ምግበይ ቢመጣም ደብረጽዮን ቢመጣም ማንም ቢመጣ ህፃን ልጅ ታዳጊ ቢመጣም የሚነግራችሁ የትግራይ ሉዓላዊነት ይከበራል ነው። የትግራይ IDP ይመለሱ የሚለው የነ ጻድቃን የነ ሳሞራ ምድረ ልቅምቃሚ አዲስ አበባ ሄደው ጠጃሙ አረቂያሙ IDP ይመለሱ፣ ህወሓት ግን ወደዛ መግባት የለበትም የሚባል፣ ህወሓት መሬት የለውም፣ መሬት የሚያስተዳድረው መሬት የለውም። ህወሓት እንትን የለውም፣ ፓርቲ ነው። መሬት የፓርቲ አይደለም። ብልጽግና ፓርቲ መሬት የለውም፣ ኢትዮጵያ ምድር ላይ መሬት የለውም፣ ግዛት የለውም፣ ህዝብ የለውም፣ ፓርቲ ነው። ይሞታል፣ ይሄዳል፣ ምን ይፈጥራል። ፓርቲ እንደዛ ነው። ይሄ እኮ ራያ እኮ የህወሓት አይደለም የሚል ምድር አለቅላቂ፣ ያን ፍሬሚንግ ያን እንትን ሰባብረን ጥለነዋል ነው የምልህ። ገብረ ዓዴትም እሱ ነው ሰባብሮ የጣለው። እሺ፣ ውግእ ደው ይበል፣ መንእሰይ ይድሓን። ፅማም ፖለቲካ ወታደራዊ መሪሕነት ትግራይ ኣብዚ ሕዚ እዋን ዝኸዶ ዘሎ ናይ ዕብዳን መንገዲ ካብቲ ቅድሚ ሕዚ ንህዝቢ ትግራይ ካብ ዘኽፈልናዮ ዋጋ ንላዕሊ ከም ዘኽፍሎ ኣብ ዝሓለፉ ኣርባዕተ መዓልታት ዝምዕብል ዘሎ ጥፍኣት መርኣያ እዩ። ፖለቲካ መሪሕነት ይህብ ኣለኹ ዝብል መሃንዲስ ውድቀት መዋእሉ ብዘይምንም ምድላዉ ናብ መፃወድያ ህሩግ ምባል ናብ ሞያ ካብ ዝቕይር ፀኒሑ እዩ። ኣብ ዝሓለፈ ሳልስቲ ዝተረኣየ ዕንደራ እውን ከምቲ ንሶም ዝብልዎ ዘለዉ ፌደራል ፈቒዱልና ኢና ኣቲና፣ ተኹሲ ኣይተፀበናን ነርና ዝብል ኣሽካዕላል ንግደፎ እሞ፣ እዚ ሓይሊ እዚ ህዝቢ ተመላሊኡ ክጠፍእ ዝወሰነ ምዃኑ ግልፂ ገይሩ ኣሎ። ዛጊድ ንመስዋእትን መቑሰልትን ዝተሳጥሐ መንእሰይ ማእለያ የብሉን። በዚ መሪሕነት ኣቢሉ ዝወፅእ ዓወትስ ይትረፍ ፅቡቕ ኣማውታ እውን ኣይህሉን። ላዕለዋይ ወታደራዊ መሪሕነት ዝበሃል ጉጅለ ዓቀይቶት ድማ ውድበይ ዝበሎ ኩሉ ትኽክል እዩ እናበለ ዓይኒ ዕሙተይ ናብ ዝተኣዘዞ ዝወፍር ተደጋጋሚ ዝፈሸለ ወታደራዊ ቅዲ እዩ ዝኽተል ዘሎ ዝብል እዩ። ሕጂ ካብዞም ክልተ ሰባት እዚኣቶም ሕጂ እንታይ እዩ ዘለዎም ድሕር ዳ ኢልና፣ ነዊሕ እዩ እቲ ፅሑፍ ብጠቕላልኡ። እዞም ክልተ ሰባት እዚኣቶም ስታሊን ርኢና፣ ቅድም ኢሉ ዝረኣናዮ ማለት እዩ። ቅፅል ኣቢልና ከዓ ዝረኣናዮ ፈኸራ እንድዩ። ቅፅል ኣቢልና ዝረኣናዮ ጌታቸው ረዳ እዩ፣ ተመሳሳሊ ፈኸራ እዩ። እዚኣቶም ክልቲኦም ናይዛ ሓንቲ ሓፍትና ዘላ ድምፂ ኣይሰምዑን እዮም። እንታይ እዮም ዝገብሩ ንሳቶም? ህልኽ እዩ ዘለዎም ኢለኩም እየ። ጌታቸው ረዳ እንታይ እዩ ዘለዎ? ህልኽ እዩ ዘለዎ። ንምንታይ ኣባረሩኒ ዝብል እዩ ዘለዎ። ሶ ንሱ ጅግና ኮይኑ ክረአ እንድሕር ደኣ ኮይኑ ኣብ ማእኸል ኢትዮጵያ መፅዩ እንታይ እዩ ክገብር ዝኽእል? ኢለኩም እኮ ነይረ እዩ ዝብል። ናቱ ቴክኖሎጂ ኣይኮነን ዋትኤቨር፣ ንሱ ኣንፃሩ ዝቃለሶ ነበረ ትማሊ እዩ ቴክኖሎጂ ዋላ ተኾነ። ሎማዓንቶም ትግራይ ዘለዉ እቶም ኣብ ወፃኢ ኮይኖም ዝዛረቡ ዘለዉ እውን ከምኡ ተመሳሳሊ ኣብቲ ኩናት ኣይወዓሉ ኣይሓደሩ፣ ሪኦሞ እውን ኣይፈልጡን። ሓንቲ መዓልቲ ጎዮም ካብ መደቀሲኦም እውን ወፂኦም ኣይፈልጡን፣ ኣጋጣሚ ማለት እዩ። ስለዚ እዞም ሰባት እዚኣቶም ባዕላቶም ስለ ዘይፈልጥዎ ብዛዕባ እቲ ዘይፈልጥዎ ነገር ካብ ዝዛረቡ እታ ትፈልጦ ሰበይቲ ክተረድኣኩም እያ እዚኣ። ኩናት ገለ ልውለው ላቐለዱ እዩ። ኧረ በይዛኹም ብስሩ ኣይንደሊ ብስሩ። ኩናት ልበሃልስ ኣይንደሊ ብስሩ። ብስሩ ስሙስ ኣይተልዕሉና። ብስሩ ኣይንደልዮ በቃ። ዋ፣ ስሙ እንዳቐይርዎ። እቲ ኩናት ዝብል ኣርእስቲ ስሙ ቀይርዎ በይዛኹም። እንታይ ንውስኽ? ወርእስና እኮ ተበላሽዩ እኮ እዩ መፂኡ። ኧረ በይዛኹም። በይዛኹም። ከማይ ዶ እቲ ኣዶናይ ዝበሃል ጨናዊ ክትርእይዎ እንከለኹም ደምኩም ዝፈልሐኩም ተጋሩ እኒኦኹም? ብትግርኛ ዝሰርሕ ዘለኹ ንዕኡ እዩ። ንምንታይ ኢኹም ተጋሩ ምንም ዘይገበረልኩም እንዳሃለወስ ፌመስ ስለ ዝኾነ ጥራሕስ ትግራዋይ እዩ እኮ ንኽትብሉ ብጣዕሚ ደስ ዝብለኩም? ብጣዕሚ ነውሪ እኮ እዩ። እግሪ ዘይብሉ እንዳሃለወ ጫማ ንዘለዎ ሰብ ይረድእ። ዝጠመየት ከብዲ እንዳሃለወት ነቲ ፀጊቡ፣ ኣይ ሎማዓንቲ ድራረይ ክትፎን ቁርጥን እየ ክበልዕ ዝደሊ ዝብል ሰብ ይጋብዝ። ነቲ ኣብ ትግራይ ፆሙ ሓዲሩ ዘሎ ሰብ 5 ሳንቲም ሂቡ ዘይፈልጥ ካብኡ ትግራዋይ እዩ ንክበሃልስ ትደልዩ ንምንታይ እዩ? ትኽክል እዩ። ንህዝቡ ክሕግዝ ዘለዎ ሓደ ፌመስ ዝበሃል ሰብ ኣብ ጎኒ ህዝቡ ክኸውን ኣለዎ ዝብል ሓሳብ የሰማምዓና እዩ። ኣነ እውን ከምቲ ናትኪ ይሰማማዓሉ እየ፣ ግን ኣዶናይ ይሕግዝ እዩ። ካብቶም ዝሕግዞም ዘለዉ ሰባት ሓንቲ ትግራዋይ ዘይሕግዝ ገለ ትብል ኣኽበረት ትግራዋይቲ ደይኮነትን እያ። እንታይ ማለት እዩ? ይሕግዝ ኣሎ። ሓገዝ ሓጊዙ 16 ሚልዮን ቅርሺ ኣዋፂኡ እዩ። ህዝበይ ክጠሚ የብሉን ኢሉ ኣዋፂኡ ኣሎ ቅርሺ ማለት እዩ። ሶ ካሊእ ነገር ክገብር ኣይኮንክን ትፅቢት ትገብሪ። ጨናዊ ገለመለ ዝበሃል ነገር ከዓ ንሱ ፐርሰናል ፅላኣትኪ ስለ ዝኾነ ንዓኺ እዩ ዝምልከት። ኣብ ብዙሕ ክዛረበሉ ኣይደልን፣ ግን እንተዘይትብሊ ፅቡቕ እዩ። ምክንያቱ ዝበደለክስ የለን። ኣትሊስት ኣይሓገዘኒ እንተኮይኑ ንሱ እውን ኣሉታ እዩ እምበር ዘፃርፍ ነገር የብልክን ማለት እየ። ልዋም ቅነ ክኾነልኩም ይምነ። ቻው፣ ደሓና ቀንዩ። እስኪ ርእይቶታትኩም ጸሓፉለይ። ሰሰላሙ የስምዐና ፈጣሪ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።